ንስለ ናጽነት ህያብ ከፊልካ ንሓዋሩ ዕምሪ፣ ንስለ ናጽነት ሰላምዛ ምድሪ፣ ፍሉይነት ኣለዎ ናትካ ክብሪ። ህይወትካ ወፊኻ ባና ሽምዓ ወሊዕኻ፣ ኣድሒንካና ካብ ኣእዱግ በረኻ፣ ናትካስ ፍሉይ መዳርግቲ ስኢነልካ። እንታይ እቲ ምስጢር ናይዚ ኩሉ ዓወት? ወትሩ ጅግንነት ወትሩ ሓቡነት፣ ንገረና እባ ክንፈልጦ ምስጢር ዓወት። ኣኽራናት ስንጭሮ ሰጊርኩም፣ ጥሜትን ጽምእን ተጻዊርኩም፣ ምስ እምባ እንዳተራመጽኩም፣ ቁሪ ሰሓይታ እንዳለብለበኩም፣ እሞ ኸኣ ፍጹም ዘይዓጅበኩም፣ ኣብ መወዳእታ ሓራ ናጽነት ወሊድኩም። ሽግ ናጽነት ተወሊዑ ብኣኹም፣ ይጸሓፍ ይነበብ እቲ ውዕለታትኩም፣ ገሪምዎም ጸላእቲ እቲ ጅግንነትኩም። ኣብቲ ዘለኹሞ ክበሩልና፣ ስለቲ ማንም ዘይወሃብ ዝሃብኩምና፣ ትንፋስኩም ኣጥፊእኹም ትንፋስ ዝዘራእኩም፣ መቐረት ናይ ምንባር ይኣኽለኒ ዝበልኩም፣ መታን ክጥዕመና ምንባርኩም ዘወፈኹም። እምበርከ ስጋ ለበስ ሰብ ድኹም፣ ኣብቲ ውዑይ ኣብቲ ረመጽ፣ ፍጹም ዘይብለኩም ድምብርጽ፣ ትንፋስ ጸላኢ እንክቑረጽ፣ ጌርኩሞ ተስፋ ከም ዝቖርጽ። ጅግና ታሪኽ ይሰርሕ እምበር ኣይነብርን እዩ። ዘለኣለማዊ ዝኽሪ ስዉኣትና። ዓወት ንሓፋሽ። ካብ ወድኻ ጴጥሮስ ልኡል። ዓወት ንሓፋሽ። እንተ ትምለሱ ዋላ።